عزوز سلامتنا تقبلون ناي يوتيوب channel تعزبتي كم يتصنحوا نز وان زدلنا زيناتات حيزلكم قريبا لخو نمكتالكم بخبر عدم كورا سمعتي بركز وانا حبريتاتات نابيتو مستصعنو اقدموا ملغتي دما نوتيفيكيشن خبصحكم زيناتات بوان تكتاتلون نز يوتيوب channel سبسكرايب بمقبار نايدول ملكت متواقي ترسعو ኣብ ትግራይ ሰላም ንምምጻእ ዝግበር ጻዕሪ ሕብረት ኣፍሪካ ሓለ ደገፋት ይረክብ ምህላው ተገሊጾም ኤምባሲታት ዓባይ ብሪጣንያ ኖርዌይን ካናዳን ከምኡውን 22 ኣባላት ሕብረት ኤውሮፓ ነቲ ሕብረት ኣፍሪካ ኣብ መንጎ ፌደራላዊ መንግስቲ ኢትዮጵያን መራሕቲ ሕወሓትን ዘተን ምክያድ ዝገብሮ ዘሎ ጻዕሪ ከም ዝድግፋ ኣፍሊጠን ኣለዋ እዘን ሃገራት ኣብቲ ብሰንኪ ድርቂ ብኸቢድ ዝተሃስየ ክልል ትግራይ ዝኾነ ይኹን ሓድሽ ወታደራዊ ግጭት ምጅማር ንህዝቢ ሰሜን ኢትዮጵያ ኣዝዩ ኣሰቃቂ ሳዕቤን ክህልዎ ምዃኑ ኣጠንቂቐን ኣለዋ ዲፕሎማሲያዊ ልእኻት ናይ ዘን ሃገራት ኣብ ኢትዮጵያ ነዚ ዝገለጻ ረቡዕ 26 ሓሰብ ሓባር ኣብ ዘውፅኦ ሓፂር መግለፂ ኮይኑ ኣብዚ መግለፂ ካብ ዝተኻተታ ሃገራት ኤውሮፓ ፈረንሳ ኢጣልያ ጀርመን ቤልጅየምን እስፓኛን ይርከበን እተን ሃገራት ኤውሮፓ ከምኡውን ዓባይ ብሪጣንያ ኖርዌይን ካናዳን ነቲ ኣብ ሰሜን ኢትዮጵያ ዘሎ ኩነታት بخبيت سقاتي كتاتلو كم زلوا أم مجلسين تقيسنا لوان إذن هجرات نز مجلس زوجة السلطان كل التجري زقوات أترزلو مريحنا تحوحت أبز حلفوا معتات أب تخل المتقعتات درون يفتس أم كم زلوا أبز قل صلو زلو واني أبز حلف سو من حموس كل المتقعتات درون أبز تفتس أم لوان لعلي أساس الاستسابات كم زقوسلو تجالي تنيري بعصر شو تنحسون كم غل 15 كيلومتر ريحقو أبز ركب دان دراز تبهلا كبابي كل المتقعت درون كم تفتسم بمحبار حادث مويتو كال دما كم زقوسلم سبب سلطان اتاخل الجالي تمام فيدرالو منغستي بزعبا زوم متقعتات كساب حجي بوقع زهابوري إيتيلن يخون برمريحنة حوحت استراتيجيكاو تأمرت زخونة امدو زتبها لخيدان بمفتار مشكالوت اتقوات قداموين أكلت يسارحالو بمبالك خصوم تانيحيم مسكالوت عطوقات متحببار كم زفترو زملكتو مراحت حوحاتون نفيدرالو منغست مقلاي زاد تقالل علامة كم زلوم كقلتو تاني حميم اتوتري اب كم زبال خونتات اب زلو اللقوان حدا كامون غنياتات سممع بريتوريا زخونة بريزيدنت نيجيريا نبر أوليسوغن أوباسانجو بسوني اب مقالمس دكتور دبرتين قبر ميكيل زاد تخمزة كايلة تقاليتيوم أوباسانجو اب افريكا سلام رقات نممتع نزقبر تعارن غدقف أب جنبوت لعلوي الأخ حبرت أفريقيا أب قرن أفريقيا خوينو كام زتمزز زي ذكر حبرت إوروبان أتن سلست هجرات اندما لوم أبزوت أو مجلتي لعلوي الأخ حبرت أفريقيا أب قرن أفريقيا زخونة بريزيدنت نبر أوباسانجو أب أديس أبابان مقالن زكاي دزلو قعزتات حويسو داغ مايزتات مجمارو بتصبو نقبلو إلنا لوام كلهم أكلات أب كل تشع إسران كتن أب بريتوريا دو أفريقيا زتفرم سممع مقراج تخسي أب متكبار بهانات منقدي كونو لبونان كساتفون التوابع كبلاون تساوعي تقريبا لوام اتن هجرات وسيخن أقدمون بدركي بخبيد أبز تهاسين لعل دليت سو أورديت أبزلولن كل التقراي داغ مايتزل على وتهدر وقتت ناس بسمين إثيوبيا أزيو آسك أغيك خوني بمبالاتن كيغان لوام أب إثيوبيا زركب إمباسا أمريكاون بسولوس إسران حموشن حسب أبزوت أو مجلتي ننايزة سجومت أوباسانجو زلو دقف قاليتي بمسارة سممع بريتوريا أب كعوزنا برا أسكا خونتات داغ ماي بزنت ألالو زولو سقات أب حزب سمين إثيوبيا وطري عميقون فرحي أبز فترولن أبز وانزي ترالو خبرت أفريقيا أوباسانجو وسان مخانو اتي إمباسا آنتيريم نت مجلت زوتا أمباسادر أمريكا بإثيوبيا إربين ماسينغان حلاف قديات لوخ أمريكا بحبرت أفريقيا والتر بارسن نزب إثيوبيا نمتا أزي وسان أبزخونه قداي مس أوباسانجو نمزرب تثبيت كم زقبر أفليتميم بحوات زمراح من محدار تقرايقن تمالا أبزوت أو مجلتي أوباسانجو أبسننا مقالة دحرزة كايدو قعزم ترقم زلو كتتلن كوتتسرم بزي مقبارو حقوس كم زي كون أفليتي فيدرالو منغست زتن مجمار مسارتاوين وسنتن زبالهم قدم خنتاتون اقميتلهم بز مسارتون قطبا قدان عصوان ملعل زعرق زلو وتر مهدا غزاتاو ممحدار تግራይን ተመዛበልቲ መምላስን ኮሙን ፖለቲካውን ሕጋውን ሕወሓት ናብ ንበሩ መምላስ ዝብሉ ይርከቦም ኣብዚ ሓለፈ ዓመታት ክግበሩ ዝጸንሑ ዝርርባት ፍሽላትን ዘይጭቡጥን ግብራውነት ዘይብሎምን እዮም በመባል ኣብ ልዕሊ ክልል ተነቢሩ ኣሎ ዝበሎ ቁጠባው ዕጽዋም ንኽላዓል ዝገብር ዝርርባት ርክባት ክካየድውን ሓቲትዩ ቁኑዕን ሓቀኛ ዝርርባት ርክባትን ኩሎም መሻርክቲ ኣካላት ይሓትት በመባል ትርጉም ዘለዎ ናይ ሰላም ዝርርባት ርክባት ንምግባር ብወገን መሪሕነት ትኽልል ድልውነት
ስምምዕነት ከም ዘሎ ይጠቂሱ እቲ ኣብ ሙዳእታ 2020 ጀሚሩ ኣብ መንጎ ሰራዊት ፌደራልን ሕወሓትን ንክልተ ዓመታት ዝተኸየደ ደማዊ ኩናት ብስምምዕ ፕሪቶርያ ብወግዒ ካብ ዝኽትም ራብዓይ ዓመቱ ሒዙ እኳ እንተሎ ትግራይ ዛጊድና ኣብቲ ቅድመ ኩናት ዝነበረቶ ቁመና ክትምለስ ኣይከኣለትን። ፌደራላዊ መንግስቲ ብዛዕባ እዚ ናይ ሕጂ ጉዕዞ ኦባሳንጆ ብወግዒ ዝሃቦ ርእቶ ዘየለ ኮይኑ ቀዳማይ ሚኒስትር ኣብይ ኣሕመድ ዝሓለፈ ሓምለ ኣብ ቤት ጽሕፈት ንኦባሳንጆ ኣብ ዝተቐበለሉ እዋን እቲ ፕሬዚዳንት ናይጀርያ ነበር መስርሕ ሰላም ቢያፍራ ብምምራሕ ዘካዕበቶ ተመክሮ ከም ዘካፈሎ ገሊጹ ነይሩ። ኢትዮጵያ ብዘተን እተረጋግጾ ሓድነት ዘላቒ ጎደና ሰላምን ዓብዪ ትምኒትን ዝህብ ድማ ኢሉ ብመሰረት ስምምዕ ፕሪቶርያ ዝቆመ ግዝያዊ ምምሕዳር ትግራይ ብምፍራስ መራሕቲ ሕወሓት ስልጣን እታ ክልል ድሕሪ ምቁፅጻሮም ኣብዞም ዝሓለፉ ኣዋርሕ ኣብ መንጎ ፌደራላዊ መንግስትን ሕወሓትን ዘሎ ወጥሪ እናገደደ መጺኡ ነዚ ስዒቡ ሸረሪና ኣብ ዝተባሃለ ቦታ ወታደራዊ ግጭት ምልዓሉ ዝፍለጥ ኮይኑ ኣብዚ ዝሓለፈ ሰሙናት ድማ ኣብ ዝተፈላለዩ ከባቢታት ትግራይ መጥቃዕታት ድሮን ቀፂሉ ተራኢሎም በዚ ምክንያት ድማ ኣብ መንጎ ክልቲኦም ወገናት ዳግማይ ኩናት ክውላዕ ዝብል ስጋት ኣብቲ ህዝቢ ኣብ ዝለዓለ ጥርዙ በፂሑ ይርከብ። ናብ ተኻሊ ዜና ምስ ነምርሕ ኣብ መጻብ ሕርሙዝ ዝተቐብረ ነቶክቲ ኣጽሪና ያለና ክብል ፕሬዚዳንት ትራምፕ ገሊጹ። ፕሬዚዳንት ኣሜሪካ ዶናልድ ጄ ትራምፕ ብመንግስቲ ኢራን ኣብ መጻብ ሕርሙዝ ዝተቐብረ ነቶክቲ ሙሉእ ብምሉእ ከም ዘጽርዩ ገሊጹ። ኣብ ዙርያ እቲ ንዓለም ዓብዪ ስትራቴጂካዊ ኣገዳስነት ዘለዎ መጻብ ሕርሙዝ ከም ሓድሽ ወጥሪ ኣብ ዝስማዓሉ እዋን ፕሬዚዳንት ዶናልድ ትራምፕ ሃገሩ ኣብ ዘካየደቶ ቁልጡፍ ኮስኳስ ነቲ ኣብ መጻብ ሕርሙዝ ዝተባሃለ ኣህጉራዊ ዞባ ማይ ተቐቢሩ ዝነበረ ቦምባታት ሙሉእ ብምሉእ ከም ዘውፅአቶን ከም ዘጽርየቶን ኣፍሊጡሎም። ፕሬዚዳንት ትራምፕ ኣብ ማሕበራዊ መራኸቢታት ገጹ ኣብ ዝዘርግሖ መልእኽቲ ሓይሊ ባሕሪ ኣሜሪካ ጸረ መራኸቢ ነቶክቲ ከም ዝጸረጋ ኣፍሊጡሎም። ኣሜሪካ ካብ ሕጂ ንድሓር ዝኾነ ዓይነት ናይ ጥንቃቐ ስጉምቲ ክትወስድ ምዃና እውን ገሊጹሎም። ኣብ ልዕሊ ዝኾነ መርከብ ወይ ንእሽቶ ጀልባ ኣብ ባሕሪ ሓደሽቲ ነቶክቲ ክትሕዝ ትፍትን ቁልጡፍ ስጉምቲ ከም ዝውሰደላ እውን ኣጠንቂቑሎም። ብኻሊእ ወገን ድማ ቀዳማይ ምክትል ኣብ ቦምበር እስላማዊት ሓለዋ ሰውራ ኢራን መሐመድ ረዛ ሃገሩ ኣብ ልዕሊ መጻብ ሕርሙዝ ምቁጽጻርን ሕጋዊ ልኣላውነትን ከምኡውን ሃገራዊ ጸጋታት ናይ ምሕላው ጉዳይ ናይ ምሕላው መሰል ከም ዘለዋ ገሊጹሎ። ብተወሳኺ መጻብ ሕርሙዝ ናይ ኢራን ዝበለ እቲ በዓል ስልጣን ቴህራን ዝኾነ ናይ ደገ ጸቕጢ ክትገጥም ድልውቲ ምዃና ይገሊጹ ዘሎ። አልጀዚራ ከም ዝጸብጸቦ ኣሜሪካ ሎሚ ንመርበባት ነዳድን ፋይናንስን ኢራን ዒላማ ዝገበረ ዝሓይለ ቁጠባዊ እገዳ ከም ዝገበረትን እቲ እገዳ ድማ ንኹለን ምስ ቴህራን ንግዳውያን ዝምድና ዘለወን ሃገራት ዝዓለመ ምዃኑን ሓቢሩ ይርከባሉ። በዚ ምክንያት ድማ ኣብ መንጎ ክልቲአን ሃገራት ዘሎ ጂኦፖለቲካዊ ግጭት እናተጠናኸረ ይኸይድ ኣሎ ዝበለ አልጀዚራ ኣሜሪካን ኢራንን ኣብ ወታደራዊ ግጭት ካብ ዝኣትዋ 178 መዓልታት ሓሊፎ ምህላው ገሊጹ ይርከብ። ናብ ተኻሊ ዜና ምስ ነምርሕ ብመሰረት ኣገልግሎት ስታቲስቲክ ኢትዮጵያ ዘውፅኦ ሓድሽ መረዳእታ ከም ዘመልክቶም ዓመታዊ ዝቕባበ ዋጋታት ኢትዮጵያ ኣብ ወርሒ ሰነ ካብ ዝነበረ 13.9 ሚእታዊት ናብ ወርሒ ሓምለ 2026 ናብ 15.3 ሚእታዊት ከም ዝዓበየ ተገሊጹ። እዚ ወሰኽ ብሰንኪ ልዑል ዋጋታት ንብረት መግብን ዘይመግቢ ኣቑሑትን ከም ዝተመዝገበ ድማ ተሓቢሩ። ኣብ ታሕሳስ 2025 ናብ 9.7 ሚእታዊት ዝወረደ ዋጋታት ንብረት ኣብ ዝሓለፈ ኣዋርሕ መሊሱ ክውስኽ ጀሚሩ ምህላውን ኣብ ወርሒ ሓምለ ዋጋታት ንብረት ዘይመግቢ ኣቑሑት ካብቲ ኣብ ወርሒ ሰነ ዝነበሩ 12.2 ሚእታዊት ናብ 14.8 ሚእታዊት ከዓቢ እንከሎ ዋጋታት ንብረት መግብን ኣልኮላዊ ዘይኮኑ መስተታትን ድማ ናብ 15.7 ሚእታዊት ወሲኽሎም። ብፍላይ ኣብ ዓውዲ ምግቢ ሽኮር ማዓርን ቸኮሌትን ምስ ናይ ዝሓለፈ ዓመት ተመሳሳሊ እዋን ትነጻጽር ብ39.4 ሚእታዊ ትሩይ ወሰኽ ከም ዘርአየ ተገሊጹሎም። ቡኑን ዘይኣልኮላዊ መስተታትን ብ33 ሚእታዊት፣ ስጋ ብ21.6 ሚእታዊት፣ ዘይቲ ምግቢ ብ20.3 ሚእታዊት፣ ፍረታት ድማ ብ19.2 ሚእታዊት ወሰኽ ኣርኣዮም ኣለዉ። ጸቕጢ ዋጋታት ንብረትን ኣብ ምግቢ ጥራይ ዘይተሓጽረ ኮይኑ ካብ ዘይመግቢ ዓውድታት ክፍሊ ትምህርቲ ዓመታዊ 25.3 ሚእታዊት ወሰኽ ኣመዝጊቡ ብሎ ትራንስፖርት ሆቴላት ክዳውንቲ መንበረ ኣባይትን ማይን ኤሌክትሪክን ነዳድን ዋጋታት ዝወሰኽሎም ቀንዲ ዓውድታት ምዃኖምን ተገሊጹሎም። እቲ ስታቲስቲካዊ ኣገልግሎት ነዚ ተኸታታሊ ዋጋታት ንብረት ምስ ምድኻም ዓቕሚ ምዕዳግ ብርን ዋጋ ሸርፊ ኣጻር ዶላርን ወሰኽ ኣህጉራዊ ዋጋታት ነዳድን ኣታሒዝዎሎም። መብዛሕትኦም ካብ ምግቢ ዘይኮነ ኣቑሑት ካብ ወጻኢ ዝኣትዉ ጥረ ነገራት ዝምርኮሱ ኮይኖም እዚ ድማ ንወሰኽ ዋጋ ኣበርክቶ ከም ዝገብር ይገልጽ። ብመሰረት መረዳእታ ኢትዮጵያ ኣብ ቀዳማይ ፍርቂ ዓመት 2026 ካብተን 10 ዝዓበያ ቁጠባታት ኣፍሪካ ዝለዓለ መጠን ዋጋ ንብረት ዘለወን ሃገራት ኮይና ኣላ። እዚ ወሰኽ ዋጋታት ብፍላይ ኣብ ልዕሊ ሕብረተሰብ ተጠቃሚ ንዘሎ ጸቕጢ መነባብሮ ኣዝዩ ከም ዘሸከሞም እቲ ጸብጻብ ኣመልኪቱሎም።
نابتني مداتا زينا مسنا مرح قداماي منستر إثيوبيا أبي أحمد كامير راري حقوق معالتات محلاف سيعبو حاميم هوسبيتال آتي كخونا لو بزبل زتفل عليها محبروين مرقبيتات كقلت أقنينا لوان قداماي منستر أبي أحمد ناير أسحك منان مكبار ناب أبو دابي أمري حز زبل حبريتات كزرق حزت أن حقينهم قداماي منستر بسنك حمام ناب هوسبيتال آتيو يحكم على دي زبل زتوسنا مع خناتينا كابيت صحفتهم نمرقات فتنتاتا كايدنا لوان أتن مع خناتينا كم زرقب حبريتان تدأخوينو أبي حمد كاميدياتات ريحي غوالا كوانتلوم أبي حمد حجون بزحات زموتلو زلو خينات نامرحن نايدرون متكعتات نافت أمن مغتس آلو زر حبريتا كم زرقباك آلي حنالوا قدما منستر أبي حمد كدبا 4 عامت أو تمساسل وان كبير ناير اسمت بحتي أكايد والا كواتنبرم لو مقنا نحكمنا ناب أبدابي كم زي امرحين أتن منشتات سقلتام مبارك اسكبرات تعزبتي نزو وان زدلني حبريتا زمسل نيرو بخالي زين وسك عن راقب سلام